ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ዓርቢ 23 ታሕሳስ ዝተዳለወ ሓፀርቲ ዜናታት እንሆ። ፈለማ ቀንዲ ነጥብታቱ። መንግስቲ ንዓበይቲ ኩባንያታት ሓሲብዎ ዝነበረ ፋይናንሳዊ ሓገዝ ስሒብዎ። ሽወደን ስሉሳዊ ስምምዕ ኣብ ምትግባር ተጊሃ ትሰርሕ ምህላዋ ቢልስትሮም ገሊጹ። ኣባይቶም ደሪቦም ዘካረዩ ሰባት ረብሓ ድጎማ ኤሌክትሪክ ክኸስሩ ከም ዝኽእሉ ይግለጽ ኣሎ። ናይዚኦምን ካልኦትን ዜናታት ዝርዝራት ድሕሪ እዛ ሓጻር መሰጋገሪት ተጸበዩና፣ ምሳና ክትጸንሑ ንዕድም። ብዙሕ ክፍሊት ጸዓት ኤሌክትሪክ ዘለወን ኩባንያታት ፋይናንሳዊ ሓገዝ ክግበረለን ዝብል እማመ መንግስቲ ንሕግታት ኣውሮጳዊ ሕብረት ዝጥሕስ ብምዃኑ ክሰሓብ ከም እተገብረ ሚኒስተር ጸዓት፣ ቢዝነስን ኢንዱስትሪን ኤባ ቡሽ ትማል ሓሙስ ኣፍሊጣ። እዚ እማመ ጽገና ክግበረሉ ከም ዝግባእ ሃገራዊ መረብ ጸዓት ስቨንስካ ክራፍትናት ከኣ ኩባንያታት ፋይናንሳዊ ሓገዝ ዝወሃባሉ ሓድሽ ስርዓተ ዕማም ከም እተዋህቦን እንተደንጎየ ክሳብ 4 ጥሪ ናይ ሓድሽ ዓመት 2023 ንመንግስቲ ጸብጻቡ ክቐርብ ምዃኑን ሬድዮ ሽወደን ሓቢራ ኣላ። እዚ እናኾነ መንግስቲ ንውልቀ ሰራሕተኛታትን ዓበይቲ ኩባንያታትን ድጎማ ኤሌክትሪክ ንኸሳልጥ ድርብ ዕዮ የካውን ምህላው ኤባ ቡሽ ኣመልኪታ ኣላ። ሽወደን ኣባል ኔቶ ንኽትከውን ኣብ ትገብሮ ዘላ ዲፕሎማስያዊ ጻዕሪ ምንም ገስጋስ ከም ዘይተራእየ ሚኒስተር ጉዳያት ወጻኢ ቱርክ ሙቭሎት ካሶሉግ ገሊጹ። ንሱ ምስ ሚኒስተር ወጻኢ ጉዳያት ሽወደን ቶቢያስ ቢልስትሮም ብምዃን ኣብ ዝሃቦ ጋዜጣዊ ዋዕላ፣ ሽወደን ማእከል መዋፈሪት ምንቅስቓስ ጉለን ብምዃና ንዲፕሎማስያዊ ጻዕራ ዕንቅፋት ምዃኑ ኣመልኪቱ ኣሎ። ሽወደን ብወገና ምስ ፊንላንድ ከምኡውን ቱርክ ዝኣተወቶ ስሉሳዊ ስምምዕ ንምትግባር ኣገደስቲ ስጉምትታት ወሲዳ ምህላዋ ቶቢያስ ቢልስትሮም ኣብቲ ጋዜጣዊ ዋዕላ ገሊጹ ኣሎ። ካይሮ ኮንስፒረሲ ኣብ ሽወደን ድማ ናይ ሰማያት ወዲ ዝተሰምየት ፊልም ሽወደን ተሸላሚት ኦስካር ክትከውን እያ ዝብል ተስፋ ምህላው ተገሊጹ። ኣብ ዝበለጸ ኣህጉራዊ ፊቸር ፊልም ትወዳደር ዘላ እዛ ፊልም ካብ 92 ተወዳደርቲ ተመሪጻ ኣብ ዝርዝር ዝወሓዳ ሕጹያት ኣትያ ምህላዋ ሬድዮ ሽወደን ጸብጺባ ኣላ። ብዘይካዚ ኣብ ደንማርክ ዝቕመጥ ኢራናዊ መበቆል ዘለዎ ሽወደናዊ ዳይሬክተር ዓሊ ዓባስ በታ ቅድስቲ ሳሬት ዝተሰምየት ፊልሙ ክዕወት ከም ዝኽእል እታ ሬድዮ ወሲኻ ገሊጻ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣባይቶም ደሪቦም ዘካርዩ ሰባት ዋጋ ክራዮም ብምኽንያት ናህሪ ዋጋ ጸዓት ክውስኽ ይግበር ምህላው ተገሊጹ። ብተመሳሳሊ፣ ከምዚ ዝገብሩ ሰባት ካብ ረብሓ ውጥን ድጎማ ኤሌክትሪክ መንግስቲ ከይስረዙ ስግኣት ከም ዘለውን ተመልኪቱ ኣሎ። ከምዚ ዝገብሩ መንእሰያት ምናልባት እውን ሽግር ፋይናንስ ዘለዎም ስደተኛታት እዮም። ኣብ ልዕሊ ዘለዎም ሕጽረት ገንዘብ ዝኸበረ ክራይ ገዛ ክኸፍሉ ይግበር ኣሎ ክብል ማርቲን ቮቭበርግ ካብ ማሕበር ተኻረይቲ ሽወደን ቅሬትኡ ገሊጹ ኣሎ። እምበኣር ክቡራት ሰማዕትና፣ ንሎሚ ዝበልናዮም ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።